ዝሰራሕኽናየን እያ ወይ ዝዓረናያ እያ። እታ ዳታ ቁሩብ ሳውንድ ትህብ ነይራ ብዙሕ ግዜ፣ ስለ ዘይተኸፍተት እያ ካብ ነዊሕ ግዜ እምበር ጌጋ ይብላን። ሕጂ እንታይ ጌርናዮ? ነዚ ራም ኣውፂእና፣ ቅድም ፓወር ጌርናላ ነርና። እታ ፓወር ኣውፂእና፣ ዳሕራይ ነታ ፓወር ቁሩብ ኣውፂእና፣ ሽኡ ንፋስ ከም ዝኣትዋ ነቲ ስታርት ፖይንት ጥውቕ ጥውቕ ኣቢልና ምስ ወፀ ኩሉ ኣጣፋፊእና ምስ ከፈትናያ፣ ኣከፋፍትኡ ብጣዕሚ ክስታይ ብርቱዕ ስለ ዝኾነ ክትሪኦ ኣለካ ኣብ ዩቱብ ሓደ ሓደ እቲ ይኣስርዎ ስለ ዝኾነ። ዳሕራይ ከፊትና ረኢናያ፣ ምስ ረኣናያ እቲ ራም ሓፍ ኣቢልና ገልቢጥና ከምዚ ጌርና ኣውፂእና፣ እንደገና ኣቢልናዮ መሊስናዮ ማለት እዩ። ፀኒሕና፣ ቁሩብ ፀኒሕና። ሕጂ ኣርባዕተ ራም ስለ ዝነበረታ፣ 4 ጌጋባይት፣ ካልኣይቲ ክንውስኸላ ትሓይሽ፣ እቲ ናታ ስቶሬጅ ክበርትዕ፣ እቲ ናታ ራም ክበዝሕ ኢልና ካልኣይቲ ራም ወሲኽና ኣላ። ሕጂ እዚኣ CPU እያ። ነዚኣ ግና እቲ ናታ ፋን ኣብዚ እዩ ዘሎ። ምኽንያቱ እቲ ኣብ ዓቢ ዳታን ኣብዝን በበይኑ ስለ ዝኾነ። እዚኣ CD እያ። እዚኣ ኸዓ ሆርድ ዲስክ እያ። ኣብዚ ኸዓ ኣሎ እቲ ናይ ግራፊክ ኣሎ። እዚኣ ኩላ እዚኣ ከምዚኣ ኢላ ዘላ ማዘርቦርድ እያ። ሕጂ ምስ ከደና እያ እቲ ናታ ገሊኡ ኣብኡ ምስኡ ዝቆመ ስለ ዝኾነ፣ ሕጂ እቲ ካልእ ነገር ብውሽጢ ስለ ዝኾነ ከም ታይፕራይተር ሕጂ እቲ ታንጀንት ቦርድ ኣብዚ እዩ፣ ኣብ ውሽጢ ኣትዩ እዩ ዘሎ። እዚ በዚኣ ጌርና ሰሪሕናያ ነዛ ላፕቶፕ። ሕጂ ናብዛ እዚ ኣውፂና፣ ፓወር ሳፕላይ ኣውፂና፣ እዚ ናይ ሆርድ ዲስክ ዘሎ ኣውፂና፣ እዚ ናይ ፋን ከፊተ፣ ኣብቲ ዘሎ፣ ኣብ ትሕቲኣ ስለ ዘሎ እቲ CPU ንዕኡ ከፊተ፣ ዳሕራይ እቲ ፓወራት ኩሉ ኣውፂእና እንደገና ኣእቲናያ ማለት እዩ። ምስ ኣእተናዮ እዚኣ ራምያ ኣእቲናያ። እዚኣ ኣብ ታሕቲ ኣላ፣ እታ CPU ብልዕሊኣ ኸ እታ ራም ኣእቲናያ፣ እታ ቬንቲሌሽን ኣእቲናያ ማለት እቲ ናይ ሉፍት ትብልዎ ብሽወደን። ካልእ ነገር ክትብል እዚታት ናይ ቮይስ፣ ናይ ስፒከር፣ ናይ ፕሪንተር ዘለዋ እዚአን ኩለን እተን ኤሌክትሪክ ፓወር ነናተን ኣእቲናየን። ቀሊል ኣይኮነን ክትፈልጦ፣ ምኽንያቱ በብሕብሩ ክትፈለልዮ ክትክእል ኣለካ። እቲ ካልእ ከዓ እዚ ሁብድ፣ እዚ ቀንዲ ፓወር ኣብዚ ትእትዎ ምስ እቲኻ ሽኡ ምስ ኩሉ ተላግቦ እቲ ናይ ፓወር ምስ እትኻሉ ኣብቲ ናይ ሆርድ ዲስክ ትእትዎ፣ ናብቲ ናይ CD ትእትዎ፣ ምስቲ እቲ ናይ ኩሉ ነገር ተለጋግቦ ማለት እዩ። እዚ ኩሉታት ኣለኩም። እዚአን ኤክስትራ እየን። ኤክስትራ ከዓ እንድሕር ኣሊካ እንዳ ክተብሎ ማለት እዩ። ስለዚ እዚኣ ከምዛ ዝገለፅኩና እዚኣ ራም እያ፣ እዚኣ CPU እያ፣ እዚኣ ማዘርቦርድ እያ፣ እዚኣ ናይ ፓወር ሳፕላይ እዩ፣ እዚ ፋን ብዓብዪ እዩ። እዚ ኣብዚ CD ተእትወሉ ማለት እዩ። እዚ ሆርድ ዲስክ እዩ። ስለዚ ብኸምዚ ጌርና ንፍጽማ። Thank you። እዛ ሆርድ ዲስክ ነዚኣ ክንሰርሓ ኢና፣ ከፊትና ኢና፣ ብምሉእ ከፊትና ኣውፂእና ኢና። ስለዚ እዚኣ እቲኣ ፕሮሰሰር እያ። ኣብ ቦታኣ ነቐምጣ። ምስ ኣቐመጥናያ ንዓፅዋ። ሆርድ ዲስክ ገሊጠ ኣለኹ፣ መታን እቲ ኤሌክትሪክ ክኣትወለ ኢለ እየ። ቀሊል ኣይኮነን። ክትእትዎ። ተኣሲሩ ስለ ዝጸንሐ ቁሩብ ኣሸጊርካ ጸኒሓ፣ ግን ኣብታ ማዕሪኣ ጻዕዳ ክስታይ ዘለና ናብኣ እትየያ ማለት እዩ። ደሓር እዚኣ እውን ኣብ ቦትኣ ክመልሳ ክእል እየ። ሕጂ እዚኣ ሕኣ እናሃለትኩም፣ እዚኣ ምስቲ ማዘርቦርድ ተላኽብ። እቲ ፓወር ሳፕላይ ንኹሉ ነቲ ማዘርቦርድ ሒዛቶ ኣላ። እዚኣ ኸዓ እናሃልኩም ኣብዚ የእትዋ ማለት እዩ። ምስቲ ማዘርቦርድ ክትራኸብ እዛ ሃርድ ዲስክ። እዚ ፓወር ሳፕላይ ኢልና ኣለና። እዚኣ እናሃልኩም ናብ ፓወር ትኸይድ፣ ናብ ትንጥውቐሉ ኤሌክትሪክ ናብዚ ትመጽእ ኣብቲ ማዘርቦርድ ተላጊባ ኣላ። እዚ ኩሉ ናይ ኣውድዮ፣ ናይ ስፒከር እዩ በዚ ዘሎ ተጸቢዑ ዘሎ ኤሌክትሪክ። ሕጂ ኣብዚኣ ቅድም እያ ክትኣቱ እኳ ነይርዋ። እዚኣ እተያ እታ ፕሮሰሰር ግን ናታ ፋን ክትህልዋ ኣለዋ። እታ ፋን ከዓ ኣብዚኣ ገይረ ምስ እተኽዎ በቲ ስክሪን ሜሰር ገይረ ይዓፅዎ። ክትዓፅዎ ከለኻ ክልተ ኦፖዚት ቅድም ትዓፁ፣ ድሓር ድሓር ተብሎ፣ እቲ ካልእ ትብሎ። ሕጂ እታ ናታ ኤሌክትሪክ ከዓ ኣብዚ ስለ ዘላ ኣብቲ ናታ ኤሌክትሪክ ተእትዎ። ፋን ማለት እዩ። እታ ናታ ኤሌክትሪክ እንሃለ ብሉን ብጫን እያ። ኣብዚኣ እንሃልኩም ኣብዚኣ ኤሌክትሪክ ተእትወላ፣ ኣብዛ ናይ ፓወር። ሕጂ ምስ ማዘርቦርድ ኩለን ተቢለን ኣላ፣ ግን ክንኣስሮ ኣለና። እዚ ንግዚኡ ከምኡ ኢልና ንገድፎ። እዚ ናይ ሴዲ እዩ። እዚ ከዓ እቲኻ ከዓ እዚታት ተእትወሉ ማለት እዩ። ስለዚ እዚ እቲ ፋን እዩ ብዓቢኡ። እቲ ናይ ግራፊካ በዚ ክተእትዎ ትኽእል ኢኻ። ገሊኡ ግን ምስኡ ተሰሪሑ ዝመፀ ስለ ዝኾነ ከምዚኣ ትመስል ብሓፂሩ። የቐንየለይ።